ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ዝተዳለወ ቅድመ ገምጋም ጸወታታት ፕሪምየር ሊግ ሒዘ ቀሪበ ኣለኹ። ሰናይ ምክትታል። ብምኽንያት መጻረይ ዋንጫ ዓለም 2018 ንክልተ ሰሙን ኣቋሪጹ ዝቐነየ ጸወታታት ፕሪምየር ሊግ ኣብዚ ቀዳመ ሰንበት እውን ክቕጽል እዩ። ሊቨርፑል ኣንጻር ማንቸስተር ዩናይትድ ቀዳም ሰዓት 11:30 በርሊን ታይም። ናይ ዓዲ እንግሊዝ ዝዓበየ ናይ ክለብ ጸወታ ተባሂሉ ዝጥቀስ ግጥም ኣብ መንጎ ማንቸስተር ዩናይትድን ሊቨርፑልን ኮይኑ፣ ናይዛ ዓመት ዝግጥማተን እውን ከም ኩሉ ግዜ ደገፍቲ ኩዕሶ እግሪ ብሃንቀውታ ዝጽበይዎ ዘለዉ እዩ። ሊቨርፑል ኣብ ሃገራዊት ጋንቱ እናተጻወተ ብዘጋጠሞ መስበርቲ ንሳድዮ ማነ ንሽዱሽተ ሰሙን ዝኸውን ክኸስርዎ ከለዉ፣ እቲ ቀንዲ ኣድማዒ ኣጥቃዒኦም ምዃኑ ኸኣ ዓቢ ጽፊዒት እዩ ክበሃል ይከኣል። ዩናይትድ ብወገና ኸኣ ንማሩዋን ፌላኒ ኣብ ሃገሩ እናተጻወተ ከሎ ክትከስሮ ከላ፣ ንሱ ድማ ኣብ ርእሲ እቲ እንተወሓደ ንልዕሊ ወርሒ ተሰይሩ ዘሎ ፖል ፖግባ ምዃኑ እዩ። ቀጺሉ እምበኣር ሓሙሽተ ነጥብታት ንውጽኢት እዚ ጸወታ ክጸልዉ ዝኽእሉ ክቐርቡ እዮም። ቀዳማይ፣ መስበርቲ ማነ ዝፈጠሮ ዓቢ ሃጓፍ ኣብ ስርዓት ኣጸዋውታ ሊቨርፑል። መስበርቲ ናይቲ ሴኔጋላዊ ናይ ክንፊ ተጻዋታይ ንጀርገን ክሎፕ ሓደ ካብ ቀንዲ ጎል ኣመዝገብቱ ምዃኑ ጥራይ ከይኣኽሎ፣ ብዓቢኡ ኸኣ ኣብቲ ስርዓት ኣጸዋውትኡ ዓቢ ሃጓፍ ዝገድፈሉ ምዃኑ እዩ። ሊቨርፑል ኣብ ቅድሚት ናይቲ ሜዳ ኩዕሶ መንጢላ ቅጽበታዊ መልሰ መጥቃዕቲ ምግባር ተዘውትር ጋንታ ኮይና፣ ማነ ኣብ ዘይህልወሉ ኸኣ ብኣድማዕነት ክትጥቀመሉ ኣይትረአን እያ። ስታትስቲክስ ከም ዘነጽሮ፣ ሊቨርፑል ዝበዝሐ ኩዕሶ ትሕዘሉ ማነ ኣብ ዘየለወሉ ኮይኑ፣ እዚ ማለት ግን ንሊቨርፑል ጽቡቕ ማለት ኣይኮነን። ምኽንያቱ ክሎፕ ብመልሰ መጥቃዕቲ ምጽዋት ስለ ዝፈቱ። ናይ ማነ ክስራን ከኣ ዓቢ ምስ ምዃኑ፣ ፊሊፕ ኮቲኖ ስለምንታይ ባርሴሎና ማዕረ ክንድቲ ከም ዝደለይዎ ከርእዮም ክጽበዩ እዮም። ካልኣይ፣ ጽኑዕ ዕርዲ ማንቸስተር ዩናይትድ። ማንቸስተር ዩናይትድ ዝበለጸ ምክልኻል ከም ዘለዎም ክሳብ ሕጂ ክልተ ጎላት ጥራይ ምልሓኾም ምስክር እዩ። ሊቨርፑል ብ137 ፈተነታት ልዕሊ ማንቸስተር ሲቲ ኣብ ቀዳማይ ተሰሪዓ እኳ እንተሃለወት፣ ነቲ ጽኑዕ መስመር ምክልኻል ማንቸስተር ዩናይትድ ክግህስዎ ግን ከጸግሞም እዩ። ኣመና ከጽንዖ ዝኽእል ከኣ ሎሚ እውን ከም ዓሚ ሞሪኖ ኣብ ምክልኻል ኣድሂቡ ክጻወት እንተመሪጹ እዩ። ዓሚ ኣብ ኣንፊልድ 0-0 ኣብ ዝተፈላለዩሉ፣ እቶም ቅልጡፋትን ትንፋስ ዘይህቡ ኣጥቃዕቲ ሊቨርፑል ብመሪኖ ዝተጠቀሞ ናይ ምክልኻል ወይ ከኣ ፓርኪንግ ዘ ባስ ኣገባብ ቅሂሞም ክመኽኑ እዩ ገይርዎም። ካብ ክልቲኦም ኣሰልጠንቲ ከኣ መሪኖ እዩ እቲ ሕጉስ ኮይኑ ወጺኡ። ገሊኦም ተንተንቲ ኣሉታዊ ወይ ከኣ ኔጌቲቭ ኣሰልጣኒ ክብልዎ ከለዉ፣ ገሊኦም ከኣ ክውንነታዊ ወይ ከኣ ፕራግማቲክ እዮም ሰምዮሞ። ሳልሳይ፣ እተን ናይ መጀመርያ 30 ደቃይቕ። ኣብ ናይ ዓሚ 0-0 ውጽኢቶም ማንቸስተር ዩናይትድ 35% ናይ ኩዕሶ ምቁጽጻር ክህልዎም ከሎ፣ እቲ ቁጽሪ እቲ ከኣ እቲ ዝተሓተ ኮይኑ እዩ ተመዝጊቡ ዘሎ። መሪኖ ጋንቱ ኣብተን መጀመርታ 30 ደቃይቕ ዝኾነ ከይኣተዎም ከሕልፍዋ ክደሊ እዩ። ምኽንያቱ ሊቨርፑል ኣብ ቅድሚ ደገፍቶም ኣብ መጀመርታ ጸወታ ብትንፋስ ዘይህብ መጥቃዕቲ ከም ዝድብድብዎም ፍሉጥ እዩ። ማንቸስተር ዩናይትድ ወላ እኳ ብዘይቲ ጸላዊ ኣከፋፋሊኣ ፖል ፖግባ ተሃሉ፣ እዚ ግና ምኽንያት ን90 ደቂቕ ኣብ ምክልኻል ከተድህብ ክኸውን የብሉን። ምኽንያቱ ድሕሪ እተን 30 ደቃይቕ ብዛዕባ መጥቃዕቲ እውን ክትሓስብ ስለ ዘለዋ። ራብዓይ፣ ተኣፈፍቲ ሊቨርፑል ባዕሎም እዮም ዕድል ዝፈጥሩልካ። ኣሰልጣኒ ሊቨርፑል ጀርገን ክሎፕ ወላ እኳ ብዛዕባ ምክልኻሉ ዝሓቶ ዝፈቱ ተዘይኮነ፣ ኣብ መስመር ምክልኻሎም ተኣፈፍቲ ምዃኖም ግና ዘይስወር ምስጢር እዩ። በቶም ልክዕ ከም ናይ ማንቸስተር ዩናይትድ ማእለያ ዘይብሉ ጎላት ዘመዝግቡ ዘለዉ ማንቸስተር ሲቲ ሓሙሽተ ጎላት ኣብ ሓደ ጸወታ ምስላኾም ከኣ ሓደ መርኣያ ናይዚ እዩ። ሊቨርፑል ካብ ነሓሰ 27 2017 ኣትሒዞም ክሊንሺት ሓልዮም ዘይፈልጡ ምዃኖም፣ ማለት ጎል ከይተመዝገቦም ዘይወጹ ምዃኖም፣ ኣብ ዝኾነ ህሞት ናይቲ ጸወታ ዕድል ከም ዝፈጥሩልካ ምዃኖም እዩ ዘብርህ። ስለዚ ኣብዚ ግዜ እዚ ዝለዓለ ጎል ኣመዝጋባይ ፕሪምየር ሊግ ማለት ሉካኩ ሒዛ ዘላ ጋንታ እንተጻዊትካ ከኣ ዝያዳ ክትፈርሕ እዩ ዝግባኣካ። ሉካኩ ነቲ ድሮ ኣመዝጊቦ ዘሎ ሸውዓተ ጎላት ክውስኸሉ ከም ዝደሊ ፍሉጥ እዩ። ሓደ ወይ ክልተ እንተወሓደ ዕድላት ከም ዝፍጠረሉ ከኣ ንጽበዮ እዩ። ብፍላይ ከኣ እቲ ኣብ ጽቡቕ ኣቃውማ ዘሎ ሚኪታርያን ብድሕሪኡ ስለ ዘሎ። ሓሙሻይ፣ መሪኖ ኣንጻር ክሎፕ። ብዛዕባ ታክቲክ ናይ መን ዝበለጸ ኮይኑ ይወጽእ ክንዛረብ ተኾይንና፣ እስከ ብዛዕባ ኣብ መስመር ሜዳ ኮይኖም ዘርእዮ ጠባያት ንዛረብ። ክልቲኦም ካብ ኮፍ መበሊኦም ወጺኦም ንተጻወትቶም ምእላይ ዝፈትዉ ኮይኖም፣ እንሓንሳብ እውን ስምዒት ምስ ተሓወሶ ንዳኛ ኣጨኒቖም ውሳነታት ናብኦም ክጠውዩ ኣብ ምፍታን ዝወዳደሮም የለን። ስለዚ ኣብ ጸወታ እዚ እቲ ሓደ ካብቲ ሓደ ዝላዕለዋይ ኢድ ሒዞም ክወጹ ክቃለሱ ምዃኖም ርዱእ እዩ። ኣብዚ ግዜ እዚ ተጻወትቲ ናብ ሜዳ እናወጹ ክስሕቁ ክተሓቋቐፉ ዝረአ ተርእዮ እኳ እንተኾነ፣ ኣብ ግዜ ኣሌክስ ፈርጉሰን ዝነበረት ማንቸስተር ዩናይትድ ከም ኣብነት ተወሲድና ግና እዚ ዓይነት ጠባይ እዚ ከም ገበን እዩ ዝረአ። ክሎፕን መሪኖን ከኣ ነዚ ግጥም እዚ ተጻወትቶም ዝግብኦ ኣተኩሮ ሂቦም ከም ናይ ሞትን ህይወትን ክርእይዎ ከም ዝጠልቡ ንጽበዮ ክኸውን እዩ። ክሪስታል ፓላስ ኣንጻር ቸልሲ ቀዳም ሰዓት 2 በርሊን ታይም። ኣብ ጸወታ እዚ ኣሰልጣኒ ቸልሲ ኣንቶኒዮ ኮንተ ክልተ ኣገደስቲ ተጻወትቱ ብኸመይ ከም ዝትክኦም ክሓስብ ከድልዮ እዩ። ኣልቫሮ ሞራታን ንጎሎ ካንተን ብመስበርቲ ምኽንያት ተኣልዮም ምህላዎም ነዚ ጸወታ እዚ ጥራይ ዘይኮነ ንዝመጽእ ረቡዕ ዝካየድ ቻምፒየንስ ሊግ ጸወታኦም ኣንጻር ሮማ እውን ስለ ዘይስለፉ ንቸልሲ ዓቢ ክሳራ እዩ ክበሃል ይከኣል። ኣብ ናይ መጥቃዕቲ ቦታ ንባትሸዋይ ኣሰሊፉ ወይ ከዓ ንኤድን ሃዛርድ ከም ናይ ሓሶት ቁጽሪ 9 ኣሰሊፉ ክፈትሖ ይኽእል እዩ። እንተ ናይ ካንተ ቦታ ግና ብዝኾነ ተጻዋታይ ዝሽፈን ኣይኮነን። እቲ ኣዎንታዊ መዳዩ ግና ክሪስታል ፓላስ ዝሓለፈ ሓሙሽተ ጸወታኦም ዝተሳዕሩ ምዃኖም ንጸገሞም ዘቃልል እዩ። ማንቸስተር ሲቲ ኣንጻር ስቶክ ሲቲ ቀዳም ሰዓት 2 በርሊን ታይም። ሲቲ ካብ ኣብ ኩሉ ዝተጻወትዎ ካብ ናይ መጋጥምቶም ብገምጋም ብልዕሊ 4% ናይ ኩዕሶ ምቁጽጻር ዝበለጹ ኮይኖም ገምጋም ናይ ኩዕሶ ምቁጽጻሮም ከዓ 63.8% ኮይኑ ተመዝጊቡ ኣሎ። ኣብ ሕምብርቲ ማእከል ሜዳ በቲ መወዳድርቲ ስኢኑ ዘሎ ኬቨን ዲብሩይን ዝቕለሱ ሲቲ ንኽትሪኦም ዘደስቱ ኮይኖም ኣብዚ ጸወታ እዚ ከዓ ካብኡ ዝተፈልየ ንጽቦ ኣይኮነን። ቶተንሃም ኣንጻር ቦርንማውዝ ቀዳም ሰዓት 2 በርሊን ታይም። ተጻወትቲ ቶተንሃም ኣብ ግዝያዊ ሜድኦም ዌምብሊ ዝጻወቱ ኮይኖም እዚ ሜዳ እዚ ከዓ ዘድሊ ውፅኢት ከመዝግብሉ ተጸጊሞም ዘለዉ እዩ። ኣብ ርእሲኡ ከዓ ብዛዕባ እቲ ዝመጽእ ሰሉስ ዝካየድ ናይ ቻምፒየንስ ሊግ ጸወታ ኣንጻር ሪያል ማድሪድ ኣብ ግምት ኣእትዮም ዝኣትውዎ ምስ ምዃኖም ብኸመይ ይጸልዎም ንትዕዝብቲ ዝግደፍ እዩ። ዋትፎርድ ኣንጻር ኣርሰናል ቀዳም ሰዓት 4:30 በርሊን ታይም። ኣርሰናል ዝሕመይሉ ክፋል ጸወትኦም መስመር ምክልኻሎም ኮይኑ ሙስታፊ ብመስበርቲ ተኣልዩ ምህላዉ ከዓ ተወሳኺ ጉድለት ምዃኑ ኣይክተርፎን እዩ። ኣብ ማእከል ሜዳ ምስላፍ ናይቲ ካብ ግዜ ናብ ግዜ ምምሕያሽ ዘርኢ ዘሎ ጃክ ዊልሸር ናይ ምስላፍ ተኽእሎ ዘሎ ኮይኑ ደገፍቲ ኣርሰናል ብፍላይ እቲ ሓደ እዋን ብዙሕ ተስፋ ኣንቢሮም ዝነበሩ ኣብ ኣርሰናል ዝዓበየ ኣከፋፈሊኦም ደጊሞም ክርእይዎ ተስፋ ኣይቆረጹን ዘለዉ። ኦዚል ኣብ ዘይተጻወተሉ ግጥማት ጽቡቕ ውፅኢት ከምጽኡ ዝቐነዩ ኣርሰናል ኣብ ጸወታ እዚ ክስለፍ ዘይክስለፍ ዘይንጹር ኮይኑ እቲ ብርቱዕ መጻረዪ ዋንጫ ዓለም ተሳቲፉ ካብ ደቡብ ኣሜሪካ ዝተመልሰ ጸላዊ ተጻዋታዮም ኣሌክስ ሳንቸስ ድኻሙ ወዲሁ ክወርድ ተኽኢሉ ኣርሰናላውያን ዝምነይዎ ምርጫ እዩ። ኣብ መስመር መጥቃዕቲ ግና እቲ ጽቡቕ ጀሚሩ ዘሎ ኣሌክሳንደር ለካዘት ክመርሖም ትጽቢት ይግበረሉ። ዝኸበርኩም ተኸታተልቲ ቀንዴል ንሕጂ ዝተዳለወ መደብ ስፖርት እዚ ነይሩ። ሰላም።